ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሰሉስ 20 መስከረም ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ምስ ሰልፍታት ዝካየድ ዘሎ ልዝብ ጽቡቕ ይግስግስ ኣሎ ክብል ክሪስተርሰን ገሊጹ። ኣፈኛ ባይቶ ሓድሽ መንግስቲ ንምጥያስ ምስ መራሕቲ ሰልፍታት ክራኸብ እዩ። ኣብ መርበብ ሓበሬታ ዕዳጋ ናይ መጎጎ ዕንጨይቲ ዝብል ጠለብ ዝለዓለ ምዃኑ ተገሊጹ። ናይዚኦምን ካልኦትን ዜናታት ዝርዝር ኣስዒብና ክነቕርበልኩም ኢና። ደጊምና ንምክትታልኩም ንዕድም። ሸውዓቲኦም መራሕቲ ሰልፍታት ባይቶ ትማል ሶኒ ምስ ኣፈኛ ባይቶ ተራኺቦም ዘተ ምስ ምጅማሮም መስርሕ ምጥያስ ሓድሽ መንግስቲ ተበጊሱ ምህላው ተገሊጹ። ኣንድሪያስ ኖርለን ንመራሒ ሰልፊ ሞደራትና ኡልፍ ክሪስተርሰን መንግስቲ ከጣይስ ብዕሊ እኳ እንተሓተቶ፣ እዚ መስርሕ ዝውድኣሉ ናይ ግዜ ገደብ ገና ኣይቐመጠን። ንሱ ነዚ መልኪቱ ኣብ ዝሃቦ ሓበሬታ፣ ነዚ ጉዳይ ናይ ምውሳን ሓላፍነት ናይቲ ኣብ ዝመጽእ ሰሙን ዝርቆ ሓድሽ ኣፈኛ ባይቶ ኢሉ ኣሎ። ኡልፍ ክሪስተርሰን ብወገኑ ምስ ኣፈኛ ድሕሪ ምርኻቡ ንመራኸቢ ብዙሃን ኣብ ዝሃቦ ሓበሬታ፣ ምስ ካልኦት ሰልፍታት ዝካየድ ዘሎ ልዝብ ብጽቡቕ ይግስግስ ምህላው፣ ይኹን እምበር ገና ዝተወደአ ነገር ከም ዘየለን ምስ ናይ ዓሚ እኳ ዝወዳደር ኣይኹን ግዜ ክወስድ ከም ዝኽእል እውን ወሲኹ ገሊጹ ኣሎ። ድሕሪ ምውዳእ ሓፈሻዊ ሃገራዊ ምርጫ ሽወደን ሓድሽ መንግስቲ ንምጥያስ ትማሊ እቲ ናይ ፈለማ ስጉምቲ ከም ተጀመረ ተገሊጹ። በዚ ድማ ኣፈኛ ባይቶ ኣንድሪያስ ኖርለን ምስ መራሕቲ ሰልፊ ኣኼባኡ ኣካይዱ ኣሎ። ኣብ መንጎተን ኡልፍ ክሪስተርሰን ቀዳማይ ሚኒስተር ክኸውን ዝድግፋ ኣርባዕተ የማናውያን ሰልፍታት እውን ዘይወግዓዊ ልዝብ ተጀሚሩ ኣሎ ተባሂሉ። እዚ ሓድሽ ባይቶ እንተቐልጠፈ ኣብ ዝመጽእ ሰሙን ነቲ ሓድሽ ዝጣየስ መንግስቲ ድምፁ ክህብ እዩ፣ ብመሰረት ጸብጻብ ሬድዮ ሽወደን። ኣብ ጉዳይ ኤሌክትሪክን ዋጋ ጸዓትን ዘሎ ሸቕላ ኣብ መርበብ ሓበሬታ ዕዳጋ ሽወደን ብሎኬት ብግልጺ ከም ዝርአ ተሓቢሩ። ኣብ ዝሓለፈ 7 መዓልታት ኣብዚ መርበብ ሓበሬታ ናይ መጎጎ ዕንጨይቲ እቲ ብዙሕ ዝተጠልበ ኣቕሓ ምንባሩ ጸብጻብ ሬድዮ ሽወደን ኣመልኪቱ። እዚ ኣዝዩ ንጹር ተርእዮ ምዃኑ ዋና ኣካያዲ እዚ መርበብ ሓበሬታ ሮቢን ስዌ ወሲኹ ሓቢሩ ኣሎ። ምናልባት ኣብ ወቕቲ ዊንተር ናይ ጸዓት ምቁራጽ ምስ ዘጋጥም ኣቐዲምካ ንምድላው ተባሂሉ ዝግበር ዘሎ ተርእዮ እዩ ክብል ስዌ ንኣገልግሎት ዜና ሬድዮ ሽወደን ሓቢሩ ኣሎ። ኦይል ፋንድ ኖርዌይ ብጽሒት ኩባንያ ፖርሽ ዕላዊ ምስ ተገብረ ብርኪ ንምሽማት ቢልዮናት ወፍሪ ክገብር ድሌት ከም ዘለዎ ገሊጹ። እዚ ማዕከን ነዳዲ ምስ ዕዳጋ ብርኪ ብዝተኣሳሰር ክሳብ 750 ሚልዮን ዩሮ ማለት 7.66 ቢልዮን ክሮና ኖርዌይ መዲቡ ምህላው E24 ንወናኒ ፖርሽ ፎክስቫገን ብምጥቃስ ጸብጺባ ኣላ። እዚ ጀርመናዊ ኩባንያ መካይን መሸጣ ብርኩ ዕላው ክገብር ምዃኑ ኣብ ምጅማር ዝወርሒ ክዝረብ ምጽንሑ ዝፍለጥ እዩ። እዚ ብራንድ ክላሲክ 911፣ ሱቭ ካይን፣ ብኤሌክትሪክ እትዓዪ ተይካን ካልኦት ብምፍራይን ተፈልጠ እዩ። ዝርዝር ሓበሬታ ዝመሸጣ ብርኪ ኣብ መስከረም 29 ዕላዊ ክግበር እዩ ተባሂሉ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ምስ ምውሳኽ ዋጋ ጸዓት ኤሌክትሪክ ኣብ ውሱን ሰዓታት ዝምርኮስ ውዕል ዝፍጽሙ ሰባት ቁጽሮም እናወሰኸ ምምጽኡ ተፈሊጡ። እዚ ይኹን እምበር ወጻኢታት ንምቁጣብ ብምባል ኣብ እዋን ምሸት መሳለጥያታትካ ምውላዕ ንሓደጋ እሳት ከቃልዕ ከም ዝኽእል ሃገራዊ ቦርድ ውሑስ ኤሌክትሪክ ገሊጹ። ብሰንኪ ጻዕዳ ዝሕብሮም ኣቑሑ ነፍሲ ወከፍ ዓመት 100 ዝኾኑ ናይ ባርዕ ሓደጋታት ከም ዝኽሰቱ ዝገለጸ እቲ ቦርድ፣ ኣብ እዋን ምሸት ዝኽሰቱ ሓደጋታት ባርዕ ክውስኹን ዕንወት እውን ክዛይድ ከም ዝኽእል ኣጠንቂቑ ኣሎ። ብመንገዲ ኣካያዲ ክፍሊ ፍርያት እቲ ቦርድ ፐር ሳሙኤልሰን። እምበኣር ክቡራት ሰማዕትና፣ ንሎሚ ሰሉስ 20 መስከረም ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ እዞም ክትከታተልዎም ዝጸናሕኩም እዮም። ስለ ምክትታልኩም ኣዚና ነመስግን። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።